ሰላም፣ ከመይ ተምስዩ ዝኸበርኩም ተዓዘብቲ? ሰዓት 9 ኣኺሉ ካብ ስቱድዮ ዜና ኤርት ቲቪ ዜናዊ መሰናዶና ንፍልም ኣሎና። ንሎሚ ዓርቢ 24 ሰነ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ምሳኹም ዝጸንሕን ዜና ዘቕርብን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ኣመሓዳሪ ጋሽ ባርካ ብቀዳምነታት መደባት ጥሙር መኸተ ምስ ህዝቢ ዘትዩ። ቤት ትምህርቲ ተሓጋገዝቲ ነርስ መንደፈራ 147 ተምሃሮ ብሰርቲፊኬት ኣመሪቓ። ቢንያም ግርማይ ኣብ ናይ ውልቂ ናይ ግዜ ውድድር ሻምፒዮን ኤርትራ 2022 ኮይኑ። ኣብ ዜናታት ወጻኢ፣ መራሕቲ ኣባል ሃገራት ኤውሮጳዊ ሕብረት ተኸሲቱ ዘሎ ቁጠባዊ ጸገማት ንምፍታሕ ዘተኮረ ኣኼባ የቃርኑ ኣለዉ። መራሒ ሰሜን ኮርያ ዓቕሚ ሓይልታት ምክልኻል ሃገሩ ንምድላብ ቅልጡፍ ስጉምቲ ክውሰድ ኣዚዙ። ሩስያን ኢራንን ኩሉ መዳያዊ ዝምድና ንምድንፋዕ ክሰርሓ ተሰማሚዐን። ዝርዝር ዜና። ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሑሩይ ካብ 13 ክሳብ 18 ሰነ ኣብ ቀዳምነታት መደባት ጥሙር መኸተ ዘተኮረ ዘተ ምስ ህዝቢ ኣካይዱ። ኣብቲ ክተት ከም መድረኻዊ ግድነት ኣብ ትሕቲ ዝብል ኣርእስቲ ምስ ነበርቲ ባሮንቱ፣ ኣቑርደትን ተሰነይን ዝተኻየደ ርክባት፣ ኣምባሳደር ማሕሙድ ህዝቢ ውዳቤታቱ ኣሐይሉ ኣብ ቀዳምነታት ኣተኪሩ ክነጥፍ ኣተሓሳሲቡ። ድሕነታውን ልምዓታዊ መደባት ከምኡ እውን ምርግጋጽ ማሕበረ ፍትሒ፣ ይቕሬታ፣ ከምኡ እውን ምርግጋጽ ማሕበራዊ ፍትሒ ቀዳምነታት ናይዚ መድረኽ ከም ዝኾነ ዝሓበረ ኣምባሳደር ማሕሙድ ሑሩይ፣ ህዝቢ በብከባቢኡ ሰላምን ርግኣትን ንምውሓስ ልዑል ኣድህቦ ሂቡ ክዓይን ተሳትፎኡ ከዕዝዝን ኣዘኻኺሩ። ኣብ መደባት ማሕበራዊ ፍትሒ ንርሑቕ ከባቢታት ዝጠመቱ ፕሮጀክታት ተታሒዞም ኣብ ትግባረ ከም ዝርከቡን ዘተባብዕ ገስጋስ ይምዝገብ ከም ዘሎን ጠቒሱ ድማ፣ ምዕሩይ ተጠቃምነት መደባት ልምዓትን ትካላት ማሕበራዊ ኣገልግሎትን ንምርግጋጽ፣ ኣካላት መንግስትን ግንባርን ብሓፈሻ፣ መሓውራት ምምሕዳር ድማ ብፍላይ ብውህደት ክሰርሑ ኣዘኻኺሩ። ተሳተፍቲ ብወገኖም ኣብ ህሉው ኩነታት ዘተኮሩ ርክባት ክድፋኣሎም፣ ንጥፈታት ምዕቃብ ሓመድን ማይን ብሰፊሑ ክስራሓሉ፣ ዘይምኽኑይ ናህሪ ዋጋታት መግትኢ ክግበረሉ፣ ክራማት ቅድሚ ምእታዉ እኹል ቅድመ ምድላዋት ክግበር፣ ከምኡ እውን ምምሕዳራት ከባብን ዓድታትን ጸጥታ ከባቢአን ኣብ ምውሓስ ሓላፍነት ክወስዳ ዝብልን ካልእን ርእይቶታት ብምቕራብ፣ መደባት ጥሙር መኸተ ንምዕዋት ዘለዎም ቅሩብነት ኣረጋጊጾም። ኣብተን ዝተረፋ ንኡስ ዞባታት እውን ተመሳሳሊ ርክባት ክካየድ ምዃኑ ተፈሊጡ ኣሎ። ናብ ካልእ ዜና ምስ ንሰግር፣ ቤት ትምህርቲ ተሓጋገዝቲ ነርስ መንደፈራ ትማሊ 23 ሰነ ንመበል 14 ግዜኣ 147 ተምሃሮ ኣመሪቓ። ወኪል ኤሪና ሸዊት ገብረ ብርሃን ዘዳለቶ ዜናዊ ጸብጻብ ሻም ተወልደ ከቕርቦ እዩ። ቤት ትምህርቲ ተሓጋገዝቲ ነርስ መንደፈራ 101 ደቂ ኣንስትዮ ዝርከብኦም 147 ተምሃሮ ትማሊ 23 ሰነ ብሰርቲፊኬት ኣመሪቓ። ዳይሬክተር እታ ቤት ትምህርቲ መምህር በረኸት ፍስሃየ ኣብ ዘቕረቦ ጸብጻብ፣ ተመረቕቲ ካብ ቤት ትምህርቲ ዋርሳይ ይከኣሎ ዝተቐበልዎም ምዃኖም ብምጥቃስ፣ ናይ 18 ኣዋርሕ ስሩዕ ክልሰ ሓሳባውን ግብራውን ትምህርቲ ቀሲሞምን ብሞያዊ ስነ ምግባር ተኾስኪሶምን ንምረቓ ዝበጽሑ ከም ዝኾኑ ገሊጹ። እታ ዕለት ካብ ናይ ትምህርቲ ዓለም ናብ ናይ ስራሕ ዓለም ዝሰጋገሩላ ዘለዉ ምዃና ብምዝኽኻር ድማ፣ ንሕብረተሰቦም ብሞያዊ ስነ ምግባር ኣሰንዮም ብልዑል ትግሃት፣ ተኣማንነትን ትዕግስትን ከገልግሉ ተላብዩ። ሓላፊት ኣብያተ ትምህርቲ ተሓጋገዝቲ ነርስ ኣብ ዞባታት ሲስተር ኣልጋነሽ ተኽለገርግሽ ብወገና፣ ሞያዊ ዓቕሚ ሰብ ኣገልግሎት ጥዕና ንምዕባይ ኣብ 2003 ኣብ ሰለስተ ዞባታት ዝተኸፍታ ኣብያተ ትምህርቲ ተሓጋገዝቲ ነርስ ልዑል ኣስተዋጽኦ ይገብራ ከም ዘለዋ ብምጥቃስ፣ ዛጊት 3944 ተሓጋገዝቲ ነርስ ፈርዮም ህዝቦም ኣብ ምግልጋል ከም ዝርከቡ ሓቢራ። ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ፖሊሲ፣ ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ብወገኑ፣ ምምዕባል ሞያዊ ዓቕሚ ሰብ ሓደ ካብቲ ብዕቱብ ዝስርሓሉ ዘሎ ሜላታት ከም ዝኾነ ብምጥቃስ፣ በብዓመቱ ርኡይ ለውጢ የመዝግብ ምህላዉ ኣብሪሁ። ወኪል ተመረቕቲ ብወገና፣ ቀሲሞሞ ብዘለዉ ሞያ ኣብ ርእሲ እቲ ዝህብዎ ኣገልግሎት ኣፍልጦን ንቕሓትን ሕብረተሰቦም ኣብ ሕክምናዊ መዳይ ክብ ንምባል ከይተሓለሉ ክነጥፉ ምዃኖም ቃል ኣትያ። ሎሚ ዓመት ንመበል 14 ግዜኣ ተመርቕ ዘላ ቤት ትምህርቲ ተሓጋገዝቲ ነርስ መንደፈራ፣ ዛጊት 1581 ተሓጋገዝቲ ነርስ ኣፍርያ ኣላ። ናብ ዜና ስፖርት ምስ ንሰግር፣ ሻምፒዮን ቅድድም ብሽክለታ ኤርትራ 2022 ሎሚ ዓርቢ 24 ሰነ ብናይ ውልቂ ናይ ግዜ ውድድር ኣብ ዝፈለመሉ ቢንያም ግርማይ ሻምፒዮን ኤርትራ 2022 ኮይኑ። ጋዜጠኛ ተስፋልደት መብራቱ ተወሳኺ ጸብጻብ ኣለዎ። ሻምፒዮን ቅድድም ብሽክለታ ኤርትራ 2022 ሎሚ ዓርቢ 24 ሰነ ኣብ ከባቢ መቓብር ሓርበኛታት ኣስመራ ብዝተኻየደ ካብ ጋንታታትን ዞባታትን ዝተዋጽኡ ኣስታት 75 ተቐዳደምቲ ብዝተሳተፎ ናይ ግዜ ውድድር ፈሊሙ። ኣብዚ ኣብ ኣርባዕተ ምድባት ተኸፊሉ ዝተኻየደ ናይ ግዜ ውድድር 18 ኪሎ ሜትር ካብ ዝሸፈኑ ናይ ጁኒየር ተቐዳደምቲ ደቂ ተባዕትዮ ኣኽሊሉ ኣረፋይነ ክዕወት እንከሎ፣ ካልኣይ ሳሙኤል ሃይለ፣ ሳልሳይ ከኣ ዩኤል ሃብተኣብ ብምዃን ውድድሮም ፈጺሞም። ጁኒየር ተቐዳደምቲ ደቂ ኣንስትዮ 9 ኪሎ ሜትር እየን ዓሚመን። ብውልቃ ውድድራት ተካይድ ኣርሴማ ወልደሚካኤል ክትዕወተሉ እንከላ፣ ንያት ተኽለሃይማኖት ናይ ደንደን ካልኣይቲ፣ ፍትሓዊት ተኽሉ ናይ ዓራግ ከኣ ሳልሰይቲ ወጺኤን። ናይ ዓበይትን ትሕቲ 23 ዓመትን ተቐዳደምቲ ደቂ ኣንስትዮ 18 ኪሎ ሜትር እየን ተጓዒዘን። ኣብ ደቡብ ኣፍሪቃ ክትስልጥን ዝጸንሐት ናይ ክለብ ደንደን ዳናይት ፍጹም ከኣ ተዓዊታ። ጓል ጋንታኣ ኣድያም ዳዊትን ናይ ዓራግ ሚለና ያፌትን ድማ ብሩርን ነሓስን መዳልያታት ተሸሊመን። ኣብ መወዳእታ ዝተኻየደ ልዑል ትጽቢት ተዋሂብዎ ዝነበረ ናይ ዓበይትን ትሕቲ 23 ዓመትን ናይ ደቂ ተባዕትዮ ውድድር እዩ። ኣብዚ 36 ኪሎ ሜትር ዝሸፈነ ውድድር ተቐዳዳማይ ቤልጂማዊት ክለብ ኢንተርማርሼ ቢንያም ግርማይ ኣብ ሰዓት 49.5 ኪሎ ሜትር እናተሓንበበ ንውድድሩ ብ43 ደቂቕ 36 ካልኢትን 76 ንኡስ ካልኢትን ብምዝዛም ናይ 2022 ዝቐልጠፈ ኤርትራዊ ተቐዳዳማይ ክኸውን በቒዑ። ኣባል ኣሜሪካዊት ክለብ ኢኤፍ ኤዱኬሽን ኦሎምፒካዊ ተቐዳዳማይ መርሃዊ ቅዱስ 15 ካልኢት ድሒሩ ካልኣይ፣ ኣባል ኣሜሪካዊት ክለብ ትሬክ ኣማኑኤል ገብረዝጋብሄር ድማ ብ27 ካልኢት ደንጉዩ ሳልሳይ ደረጃ ሒዙ። ኣብ ናይ ትሕቲ 23 ዓመት እውን እንተኾነ ቢንያም ግርማይ ተሸላሚ ወርቂ መዳልያ ኮይኑ። ናይ ክለብ ኤሪቴል ጴጥሮስ መንግስ ካልኣይ፣ ብውልቁ ዝቀዳደም ናሆም ክፍለ ከኣ ሳልሳይ ተርታ ብምሓዝ ውድድሮም ዛዚሞም። ኣብ መወዳእታ ዕዉታት ዝተዳለወሎም ናይ ዋንጫ፣ መዳልያን ገንዘብን ሽልማት ካብ ኢድ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ካልኦት ሰበ ስልጣንን ተቐቢሎም። ሻምፒዮን ቅድድም ብሽክለታ ኤርትራ 2022 ሰንበት 26 ሰነ ብናይ ጽርግያ ውድድር ክቕጽል እዩ። ናይ ዓበይትን ናይ ትሕቲ 23 ዓመትን ውድድር ከኣ ካብ ሰዓት 11 ቅድሚ ቀትሪ ጀሚሩ ብኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ብቐጥታ ክመሓላለፍ እዩ። ዝቕጽል ዕለታዊ ጸብጻብ መልከፍቲ ኮሮና ቫይረስ እዩ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ ምርመራታት ኣድራሾም ገጀረት፣ ካምቦበሎን ሰንዓፈን ዝኾኑ ሰለስተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9788 በጺሑ ኣሎ። 9694 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 11 ድማ ገና ኣብ ሆስፒታላት ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 24 ሰነ 2022። ኣብ ዞባ ደቡብ ንኡስ ዞባታት እምኒ ሓይሊ፣ ማይ ምነ፣ ዓዲ ዃላን ማይ ዓይንን ዝነጥፉ ሰራሕተኛታት መንግስትን ሃገራውያን ማሕበራትን ብድምር 267,000 ናቕፋ ንስድራ ስውኣት ኣበርኪቶም። ብመሰረት ሓበሬታ ወኪላት ኤሪና፣ ኣብ ንኡስ ዞባ ማይ ምነ ሰራሕተኛታት መንግስቲ ዘዋጽዎ 72,000 ናቕፋ ን144 ስድራ ስውኣት ነበርቲ ሓውሲ ከተማ ማይ ምነን ማሕበር ኣገልግሎት ቱሪዝምን ዘበርከትዎ 35,000 ናቕፋ ድማ ን42 ስድራ ስውኣት ተመቓሪሑ። ብዘይካዚ፣ ኣቶ ነጋሲ ኣባይ ዝተባህለ ገባሪ ሰናይ ዜጋ ን50 ስድራ ስውኣት ገንዘባውን ዓይነታውን ሓገዝ ክገብር እንከሎ፣ ብደረጃ ምምሕዳራት ከባቢ ከኣ ንስድራ ስውኣት ኣብ ማሕረስን ካልእን ንጥፈታት ደገፍ ይገብር ኣሎ። ኣመሓዳሪ ንኡስ ዞባ ማይ ምነ ሌተናል ኮሎኔል ኣብርሃም ሃይለ ኣብ ዘስምዖ ቃል፣ መንእሰያት ሰራሕተኛታትን ሃማመተ እቲ ንኡስ ዞባን ንዝገብርዎ ውዳበ ብምምስጋን፣ ስድራ ስውኣትን ጽጉማትን ናይ ምሕጋዝ ባህሊ ኣብ ወለዶታት ሰሪጹ ብዝሓየለ ክቕጽል ኣዘኻኺሩ። ብተመሳሳሊ፣ ሰራሕተኛታት መንግስትን ማሕበራትን ኣብ ንኡስ ዞባ እምኒ ሓይሊ ብምምሕዳራት ከባቢ ንዝተለለዩ ስድራ ስውኣት 51,000 ናቕፋ ኣበርኪቶም። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ኣብ ዝሃበቶ ሓበሬታ፣ ምትግባር ሕድሪ ሰማእታት ነፍሲ ወከፍ ዜጋ ምስ ሕልንኡ ዝኣትዎ መብጽዓ ከም ዝኾነ ጠቒሳ፣ ብመንእሰያት ተወሪሱ ክትርኢ ዘሕብን ከም ዝኾነ ገሊጻ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ዃላ ሰራሕተኛታት መንግስቲ ካብ ወርሓዊ ደሞዞም ዘዋጽእዎ ልዕሊ 90,000 ናቕፋ፣ ኣብ ንኡስ ዞባ ማይ ዓይኒ ድማ ብተመሳሳሊ ኣገባብ ዝተዋጽአ 7,000 ናቕፋ ንስድራ ስውኣት ከም እተኸፋፈለ ክፍለጥ ተኻኢሉ ኣሎ። ኣብ ጀርመን ሃገራዊ ሽማግለ ኤርትራውያን ከተማ ዱዘልዶርፍ ዝወደቦ ሰሚናር ብ16 ሰነ ንኤርትራውያን ነበርቲ ኖርድራይን ቬስትፋለን ተኻይዱ። ጠቕላሊ ቆንስል ኤርትራ ኣብ ፍራንክፈርት ኣቶ ክብረኣብ ተኸስተ ኣብ ዝሃቦ መግለጺ፣ ህዝቢ ኤርትራ ኣንጻር ኩሎም መልክዓቶም ዝቐያየሩ ተጻብኦታት ንዘካይዶ ዘሎ ሓያል መኸተ ብምጥቃስ፣ ንመደባት እዋናዊ ሃገራዊ ተልእኾን ተራ ኣብ ወጻኢ ዝነብሩ ዜጋታትን ዝምልከት መብርሂ ሂቡ። ክብርታት ሕብረተሰብና ዓንዲ ማእከል ሓይልና እዮም ዝበለ ኣቶ ክብረኣብ፣ ብመንነቱ ዝሕበን ስለ ህዝብን ሃገርን ዝብጆ፣ ሓለፋ ከይተጸበየን ከይተገዳድዐን ብልዑል ተወፋይነት ተራቢሑ ዝዓምም፣ ንጽጉማት ወገናቱ ኣለኹልኩም ዝብል፣ ከምኡ እውን ኣብ ሓደ እዋን ዝናር ልምዓትን መኸተን ዓጢቑ መስተርሆት ክፈጥር ዝጋደል ንቑሕን ሃገራውን መንእሰይ ምህናጽ ሓላፍነት ናይ ኩሉ ከም ዝኾነ ብምጥቃስ፣ ናይ ትማልን ሎምን ታሪኽ መንእሰይ ኤርትራ ታሪኽ ቃልስን ጽንዓትን ጥራይ ዘይኮነ፣ እንተላይ ታሪኹ ምዕቃብ ባህላዊ ውርሻታትን መንነትን ስለ ዝኾነ፣ ኣብ ስደት ዘለዉ መንእሰያት ወረስቱ ክኾኑ ተላብዩ። ሓላፊ ህዝባውን ከማውን ጉዳያት ኣቶ ካሕሳይ ተወልደ ብወገኑ፣ ህዝቢ ኤርትራ ብጉዳይ ሃገሩን ልኡላውነቱን በዓል መብጽዓን ተግባርን ስለ ዝኾነ፣ ንዝመጾ ተጻብኦን ዓሎቕን ብንቕሓትን ሓድነትን ክምክቶ ምጽንሑ ብምሕባር፣ እዚ ክብርታት እዚ ብግቡእ ክኹስኮስን ክወራረስን ከም ዝግባእ ኣስሚሩሉ። ብዘይካዚ ኣቶ ካሕሳይ ብ9ን 10ን ሓምለ ንዝካየድ ፌስቲቫል 2022 ዝምልከት መብርሂ ሂቡ። ተሳተፍቲ ንእዋናዊ ሃገራዊ ተልእኾ ዝሕግዝ ርእይቶታት ብምቕራብ ካብኦም ዝሕተት ከም ዘማልኡ ኣረጋጊጾም። ብዘይካዚ ኣብ ምድንፋዕ ውዳበን ጥርናፈን ኤርትራዊ መንእሰይ ኣብ ጀርመን ዘተኮረ ፍሉይ ኣኼባ ከም እተኻየደ ካብቲ ቦታ ዝበጽሓና ሓበሬታ ኣነጺሩ። ኣብ ሲሞቲ ንኡስ ዞባ ገልዓሎ ኣብ ዝርከብ ብስነ ህይወታዊ ብዙሕነት ሃብታም ዝኾነ ከባቢ ብ15 ሰነ ኣብ ሰዓታት ንግሆ ዘጋጠመ ባርዕ መሮር ኣብ ኣግራብ፣ እንስሳታት ዘገዳምን ዘቤትን ከምኡ እውን ንብረት ዕንወት ከም ዘውረደ ደንጉዩ ዝበጽሓና ሓበሬታ ኣፍሊጡ። እቲ ክሳብ 17 ሰነ ዝቐጸለ ባርዕ ኣስታት 6 ኪሎ ሜትር ንውሓትን 300 ሜትሮ ጎድንን ዝስፍሓቱ ከባቢ ክሽፍን እንከሎ፣ ብዝሒ ዘለዎ ኣግራብ፣ ብርክት ዝበላ እንስሳታት ዘቤትን ዘገዳምን ከምኡ እውን ሽዱሽተ መንበሪ ኣባይቲ ምስ ምሉእ ንብረቱ ከም ዝሃሞኸ፣ ኣብ ህይወት ሰብ ዝወረደ ጉድኣት ግና ከም ዘየለ ወኪል ኤሪና ሓቢሩ። ጠንቂ እቲ ባርዕ ዛጊድ ብልክዕ እኳ እንተዘይተፈልጠ፣ ልዑል መጠን ሙቐትን እሳተ ጎመራዊ ባህሪ ናይቲ ከባቢ ክኸውን ከም ዝኽእል ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ኣሚቱ። ኣብ ሲሞቲ ምምሕዳር ከባቢ ባዳ ኣብ ዝሓለፈ ዓመታት ተመሳሳሊ ሓደጋታት ባርዕ መሮር ብተደጋጋሚ ክኽሰት ምጽንሑ ካብ ምምሕዳርቲ ንኡስ ዞባ ዝተረኽበ ሓበሬታ የነጽር። ዝኸበርኩም ተዓዘብቲ፣ ዝስዕብ ሃገራዊ ዜናታት እዩ፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ኤሪ ቲቪ ኢኹም ትከታተሉ ዘለኹም ክቡራት ተዓዘብቲ፣ ዜናዊ መሰናዶና ቀጺሉ እዩ። ዜና ወጻኢ። መራሕቲ ኣባል ሃገራት ኤውሮጳዊ ሕብረት ብጉዳይ ኲናት ዩክሬን ኣብ ልዕሊ ሩስያ ዝጸንዐ በይናዊ እገዳታት ፈጢሩ ዘሎ ቁጠባዊ ጸገማት ንምፍታሕ ኣብ ዘኽእል ዛዕባ ኣተኲሮም ሎሚ 24 ሰነ ኣብ ከተማ ብራስለስ ቤልጁም ናይ ክልተ መዓልታት ኣኼባ ከም ጀመሩ ተቓሊሑ። እቶም መራሕቲ ሩስያ ከም መልሰ ግብሪ ናይቲ ኣብ ልዕሊኣ ዝተወሰነ እገዳታት መጠን ሰደድ ነዳድን ባህርያዊ ጋዝን ናብተን ተጻረርቲ ዝበለተን ሃገራት ደው ብምባል ኣጋጢሙ ዘሎ ሕጽረትን ናህሪ ዋጋን ንምፍታሕ ኣብ ዘኽእል ኣማራጺታት ከም ተዘራረቡ እውን ተገሊጹ። ብዘይካዚ ኣጋጢሙ ንዘሎ ሕጽረትን ናህሪ ዋጋን መሰረታዊ ጠለባት ህይወት ፍታሕ ንምንዳይ እውን ዕቱብን ውሁድን ስጉምታት ክውሰድ መራሕቲ ኣባል ሃገራት ኤውሮጳዊ ሕብረት ካብ ዝዝትይሉ ዛዕባታት እዩ። ላዕለዎት ወከልቲ ኣባል ሃገራት ኣጋጢሙ ዘሎ ሕጽረት ቀረብ ነዳድን ባህርያዊ ጋዝን ንምግታእ ዘኽእል፣ ይቕሬታ፣ ንምትካእ ዘኽእል እማመታት ከቕርቡ እውን እቶም መራሕቲ መምርሒ ከም ዝሃቡ ተቓሊሑ። እዚ ከምዚ ኢሉ እንከሎ፣ ብሰንኪ እቲ ሃገራት ምዕራብ ኣብ ልዕሊ ሩስያ ዝወሰንኦ በይናዊ እገዳታት፣ ሩስያ ዝወሰደቶ መልሰ ግብርን ኣጋጢሙ ዘሎ ሕጽረትን ናህሪ ዋጋ ነዳዲ፣ ባህርያዊ ጋዝ፣ ኣእካልን ካልእ መሰረታዊ ጠለባትን ምቅላል፣ ላዕለዎት ሰብ መዚ ጉዳያት ወጻኢ ኣባል ሃገራት ጉጅለ ሸውዓተ ሎሚ 24 ሰነ ኣብ ከተማ በርሊን ተኣኪቦም ውዒሎም። ኣብዚ ኣኼባ ላዕለዎት ዲፕሎማሰኛታት ጀርመን፣ ኣሜሪካ፣ ብሪጣንያ፣ ፈረንሳ፣ ጃፓንን ኢጣልያን ዝርከብዎም ወከልቲ ሃገራት ኣህጉራውያን ውድባትን ከም ተሳተፉ ተሓቢሩ። መንግስቲ ኣሜሪካ ብሰንኪ እቲ ኣብ ልዕሊ ሩስያ ዝወሰኖ በይናዊ እገዳታት ኣጋጢሙ ዘሎ ሕጽረት ነዳድን ካልእ መሰረታዊ ጠለባት ህይወትን ዝጠንቁ ናህሪ ዋጋ ንምግታእ፣ ካብ ካልኦት ሃገራት ዝግበር እታው ንምዕባይ ሓያሎ ውሳነታት ከሕልፍ ምጽንሑ ይሕበር። ሰሜን ኮርያ ፈተነ ኒውክሌሳዊ ኣጽዋር ከም እተካይድ ኣሜሪካ ዶብ ኮርያን ጃፓንን ኣብ ዝኸሳሉ ዘሎ እዋን፣ ሓይልታት ምክልኻል ሃገሩ ክመጽእ ንዝኽእል ተጻብኦታት ንምምካን ዘኽእል ዓቕሚ ንምድላብ ቅልጡፍ ስጉምቲ ክውሰድ መራሒ ሰሜን ኮርያ ኪም ጆንግ ኡን ኣዚዙ። ፕረዚደንት ኪም ነዚ ትእዛዝ ዝሃበ ኣብ ዝሓለፈ ሳልስቲ ንላዕለዎት ሰብ መዚ ምክልኻል ሃገሩ ኣብ ዝገበሮ ኣኼባ ምዃኑ ወግዓዊት መደበር ቴሌቪዥን ሰሜን ኮርያ ትማሊ 23 ሰነ ኣቃሊሓ። እዚ ብመሪሕነት ፕረዚደንት ኪም ክካየድ ዝቐነየ ተኸታታሊ ኣኼባታት ላዕለዎት ሰብ መዚ ሰሜን ኮርያ፣ ኣሜሪካ ምስ መሻርኽታ ዶብ ኮርያን ጃፓንን ብኣንክሮ ክከታተልኦ ከም ዝቐነያ ምስቲ ጉዳይ ቅርበት ዘለዎም ተንተንቲ ሓቢሮም። ሰሜን ኮርያ ብዝሓለፈ ኣዋርሕ ኣህጉር ሰገር ዝርከቦ ናይ ነዊሕን ሓጺርን ርሕቀት ሚሳይላት ፈተነ ድሕሪ ምክያዳ፣ ኣሜሪካ ዶብ ኮርያን ጃፓንን እታ ሃገር ንተፈጥሮ ጸጥታዊ ስግኣት ንምምካት ዘለወን ድልውነት ንምትርናዕ ክሰማምዓ እንከለዋ፣ ኣሜሪካን ደቡብ ኮርያን መልሰ ግብሪ ምዃኑ ዝገለጽኦ ፈተነ ኣዕነውቲ ኣጽዋር ኣካይደን ነይረን እየን። ሩስያን ኢራንን ኩሉ መዳያዊ ዝምድነን ንምድንፋዕ ክሰርሓ ተሰማሚዐን። እቲ ስምምዕ ሚኒስተራት ጉዳያት ወጻኢ ክልቲኤን ሃገራት ትማሊ 23 ሰነ ኣብ ከተማ ጣህራን ኣብ ዘካየድዎ ርክብ እዩ ተበጺሑ። ሩስያን ኢራንን ብፍላይ ኣብ ጉዳይ ጸዓት ዘለወን ምትሕብባር ብምዕዛዝ፣ ኣብቲ ጽላት ብደረጃ ዓለም ተፈጢሩ ንዘሎ ሕጽረታት ንምምላእ ብሓባር ከም ዝሰርሓ ተረዳዲአን። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ፣ ሃገሩ ንትግባረ ናይቲ ኣብ 2015 ዝተበጽሐ ኒውክሌሳዊ ስምምዕ ኢራን ዘለዋ ደገፍ ኣነጺሩ። ሩስያ ኣብቲ ስምምዕ ካብ ዝኸተማ ሽዱሽተ ሓያላን ሃገራት ዓለምና ምዃና ይፍለጥ። ኮሚሽን ኤውሮጳ ንዩክሬንን ሞልዶቫን ብደረጃ ሕጹያት ኣባላት ኤውሮጳዊ ሕብረት ከም ተቐበለን ትማሊ 24 ሰነ ብወግዒ ኣፍሊጡ። እተን ሃገራት በቲ ኮሚሽን ተቐባልነት ምርካበን ፈላሚ ወግዓዊ ስጉምቲ ንምጽንባር ምስቲ 23 ኣባላት ዝሓቖፈ ሕብረት እኳ እንተኾነ፣ ብወግዒ ናብቲ ሕብረት ክጽንበራ ግን እቲ መስርሕ ዓመታት ክወስድ ከም ዝኽእል እዩ ዝግለጽ። ኮሚሽን ኤውሮጳ ነቲ ዩክሬን ኣብ ዝሓለፈ ለካቲት ዘቕረበቶ ሕቶ ምጽንባር ናብ ኤውሮጳዊ ሕብረት ኣብ ሓጺር እዋን እኳ እንተተቐበሎ፣ እቲ መስርሕ ግን በቲ ግቡእ ሕጋዊ ኣገባብ ከም ዝካየድ ዝገለጸ ፕረዚደንት ናይቲ ኮሚሽን ቻርለስ ሚሸል፣ ዝግበር ዝርርብ ክሳብ ኩሉ በቲ ሕብረት ዝጥለብ ማሕበራውን ቁጠባውን ቅድመ ኩነታት ምምልኡ ከም ዘይጅመር እዩ ኣፍሊጡ። ዩክሬን ናብ ዝኾነ ቁጠባዊ ውድብ ክትጽንበር ልኡላዊ መሰላ ምዃኑን ሃገሩ ኣብቲ ጉዳይ ዝኾነ ተቓውሞ ከም ዘይብላን እዩ ፕረዚደንት ሩስያ ቭላድሚር ፑቲን ኣብቲ ኣብ ከተማ ሴንት ፒተርስበርግ ዘንገደቶ ኣህጉራዊ ቁጠባዊ ዋዕላ ገሊጹ ነይሩ። እንተኾነ ግን መንግስቲ ሩስያ ኣብ ልዕሊ ዩክሬን ዝወስዶ ዘሎ ወታደራዊ ስጉምቲ ብቐንዱ ነቲ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ንዩክሬን ከም ባይታ ተጠቒሙ ኣብ ልዕሊ ሩስያ ክፍጽሞ ንዝሕልን መጥቃዕቲ ንምውጋድ ምዃኑ እዩ ዝሕበር። በዚ ድማ ሚኒስትሪ ምክልኻል ሩስያ ቀንዲ ዕላማ ናይቲ ኣብ ዩክሬን ዝካየድ ዘሎ ወታደራዊ ስርሒት ነቲ ዓብዪ ስግኣት ዝኾነ ወታደራዊ ዕላማታት ምዕናው ምዃኑ እዩ ኣፍሊጡ ነይሩ። ላዕለዋይ ባይቶ ሕቡራት መንግስታት ኣሜሪካ ነቲ ኣብታ ሃገር ዝለዓለ ጸጥታዊ ስግኣት ኮይኑ ዝርከብ ዋንነት ውልቃዊ ብረት ዝጠንቁ መጥቃዕትታት ንምግታእ ዝዓለመ ስማዊ ተባሂሉ ዝተጠቕሰ ሓድሽ ሕጊ ኣጽዲቑ። ብመሰረት እቲ ብኮንግረስን ፕረዚደንት ጆ ባይደን ምስ ጸደቐ ግብራዊ ዝኸውን ሓድሽ ሕጊ፣ ኣብ ትሕቲ 21 ዓመት ዝዕድሜኦም ዓደግቲ ውልቃዊ ብረት ዝግበር ድሕረ ባይታውን ጥዕናዊ ምርመራታት ክሕይል፣ ከምኡ እውን ኣብ ኣብያተ ትምህርቲ ንዝግበር ጸጥታዊ ሓለዋ፣ ንግዳያት ኣእምራዊ ሕማማት ዝወሃብ ጥዕናዊ ኣገልግሎትን ክዓዝዝ ናይ 15 ቢልዮን ዶላር ምወላ ክስላዕ ዝብል እዩ። እዚ ሓድሽ ሕጊ እቲ ዘድሊ መስርሕ ሓሊፉ ምስ ጸደቐ፣ ኣብ ዝሓለፈ 30 ዓመታት ንዋንነት ውልቃዊ ብረትን ሸመቱን ኣብ ዘፍቅድ ሕጊ እታ ሃገር ዝተገብረ ናይ ፈለማ ለውጢ እዩ። እንተኾነ ግን፣ እዚ ለውጢ እዚ ኣብ ምግታእ ውልቃዊ ብረት ዝጠንቁ መጥቃዕትታት ዝህልዎ ኣበርክቶ ኣዝዩ ትሑት ምዃኑ እዮም ዜጋታት ኣሜሪካ ዝሕብሩ ዘለዉ። ላዕለዋይ ባይቶ ኣሜሪካ ነዚ ስጉምቲ እዚ ክወስድ ተገዲዱ ዘሎ፣ ኣብዚ ቀረባ እዋን ኣብ ኒውዮርክን ቴክሳስን ዝተኻየደ መጥቃዕትታት ህይወት 31 ሰባት ድሕሪ ምቕዛፉ፣ ኣብ ሕጊ ዋንነት ውልቃዊ ብረት ለውጢ ክግበር ዝጽውዕ ሰፊሕ ሰላማዊ ሰልፍታት ኣብ ዝካየደሉ ዘሎ እዩ። ኣብ ኣሜሪካ ኣብዚ ዓመት እዚ ጥራይ ዋንነት ውልቃዊ ብረት ብዝጠንቁ ኣስታት 21,000 ሰባት ከም ተቐትሉ ጸብጻባት ኣሃዱታት ጸጥታ እታ ሃገር የነጽሩ። ናይ መወዳእታ ዜና። ኣልጄርያ፣ ኒጀር፣ ናይጄርያን ኣብ ካብ ዝንደፍ ዓሰርተታት ዓመታት ንዝገበረ ንሰሃራ ሰንጢቑ ብዝሓልፍ ሻምብቆታት ናብ ኤውሮጳ ሰደድ ባህርያዊ ጋዝ ንምግባር ዘውጽኦ ውጥን ንምብርባር ዝርርብ ኣካይደን። ኣብቲ ወከልቲ ሰለስቲአን ሃገራት ኣብ ከተማ ኣቡጃ ናይጄርያ ዘካየድዎ ርክብ ሓበራዊ ሓይሊ ዕማም ብምዃም ነቲ ኣስታት 13 ቢልዮን ዶላር ዝግመት መስርሕ ህንጸት ናይቲ መስመር ንምብጋስ ከም እተሰማምዓ ተሓቢሩ። ሰለስቲአን ሃገራት ነቲ ቅድሚ 40 ዓመታት ዝተነድፈ ውጥን ኣብ 2009 ክሃንጽኦ እኳ እንተተሰማምዓ፣ ዝኾነ ገስጋስ ከየርኣየ ተወንዚፉ ምጽንሑ እዩ ዝግለጽ። መስርሕ ህንጸት ናይዚ ሻምብቆታት ንምዝዛም ስጉምቲ ክወስዳ ምንቅስቓስ ምጅማረን፣ ነቲ ኤውሮጳዊ ሕብረት ካብ እታዊ ባህርያዊ ጋዝ ሩስያ ንምንጋፍ ንዘካይዶ ዘሎ ጻዕርታት ደገፍ ከም ዝኾነ እዮም ክኢላታት እቲ ዓውዲ ዝሕብሩ። ሚኒስተራት ጸዓት ሰለስቲአን ሃገራት ኣብ ምዝዛም ዝመጽእ ወርሒ ሓምለ ኣብ ከተማ ኣልጀርስ ክራኸቡ ምዃኖም እውን ተገሊጹ። እቲ ክስራሕ ዝበሃል ዘሎ ሻምብቆታት ባህርያዊ ጋዝ ንውሓቱ 4128 ኪሎ ሜትር እዩ። ዜና ንምዝዛም ኣርእስታት ዜና ክደግመልኩም። ኣመሓዳሪ ዞባ ጋሽ ባርካ ኣብ ቀዳምነታት መደባት ጥሙር መኸተ ምስ ህዝቢ ዘትዩ። ቤት ትምህርቲ ተሓጋገዝቲ ነርስ መንደፈራ 147 ተምሃሮ ብሰርቲፊኬት ኣመሪቓ። ቢንያም ግርማይ ኣብ ናይ ውልቂ ናይ ግዜ ውድድር ሻምፒዮን ኤርትራ 2022 ኮይኑ። ኣብ ዜናታት ወጻኢ፣ መራሕቲ ኣባል ሃገራት ኤውሮጳዊ ሕብረት ተኸሲቱ ዘሎ ቁጠባዊ ጸገማት ንምፍታሕ ዘተኮረ ኣኼባ የቃንዩ ኣለዉ። መራሒ ሰሜን ኮርያ ዓቕሚ ሓይልታት ምክልኻል ሃገሩ ንምድላብ ግቡእ ስጉምቲ ክውሰድ ኣዚዙ። ሩስያን ኢራንን መዳያዊ ዝምድነን ንምድንፋዕ ክሰርሓ ተሰማሚዐን። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ተኸታታሊት ፊልም ፍርዲ መሬት መበል 31 ክፋል ስዒባ ተቕርብ እያ። ብወገነይ ግን ሰላም።